ናይ ዕለት 10 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ሓድሽ ደረጃ ሃገራውያን ጋንታታትን ውልቀ ተቐዳደምትን ዓለም ወፂኡ። ቢንያም ግርማይን ኤርትራን ከኣ ይመርሑ ኣለዉ። ኣኽሊሉ ኣረፋይነ ብሉፅ ውፅኢት ናይ ጋንቱ ኣመዝጊቡ። ደገፍቲ ሜስን ሮናልዶን በዓለ ዓብዱላሂ ይዕረቑ ኣለዉ። ሰላም፣ ከመይ ትውዕሉ ክቡራት ተኸታተልቲ ሲኔማ ሰመረ? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ዜናታት ስፖርት ሒዝናልኩም መጺና ኣለና። ኣቐዲምና ግን ላይክን ሳብስክራይብን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ማሕበር ቅድድም ብሽክለታ ዓለም UCI በቲ ሰሙናዊ ዝገብሮ ምሕዳስ ነጥቢ ተቐዳደምትን ክለባትን ሃገራውያን ጋንታታትን ትማሊ ሰሉስ 9 ሚያዝያ እውን ተቐዳደምቲ ኣብ ዝሓለፈ ሰሙን ናይ ዝኣከብዎ ነጥብታት ኣካቲቱ ይሕዲስዎ ኣሎ። በቲ ትማሊ ሰሉስ ዝተሓደሰ ሓድሽ ሰሌዳ ተቐዳደምትን ሃገራዊት ጋንታታትን መሰረት ኣብ ናይ ኣፍሪቃውያን ተቐዳደምቲ ቢንያም ግርማይ ብ1002 ነጥብታት ቀዳማይ ኮይኑ ክመርሕ ከሎ፣ ደቡብ ኣፍሪቃዊ ሉዊስ መንተስ ከኣ ብ393 ነጥብታት ካልኣይ፣ ሞሮካዊ ኣሽራፍ ከኣ ብ372 ነጥቢ ሳልሳይ ኮይኖም ይስዕብዎ። ኤርትራውያን ተቐዳደምቲ ናትናኤል ተስፋጽዮን ካብ ሊድል ትሬክ ብ357 ነጥብታት ራብዓይ፣ ሄኖክ ሙሉብርሃን ካብ ኣስታና ብ351 ነጥብታት ሓሙሻይ፣ መርሃዊ ቅዱስ ካብ ትሬንጋኑ ከኣ ብ325 ነጥብታት መበል ሻድሻይ ደረጃ ብምሓዝ ብተኸታታሊ ምስ ቀዳሞት 10 ብሉጻት ኣፍሪቃውያን ተሰሪዖም ይርከቡ። ብደረጃ ሃገራውያን ጋንታታት ሃገራዊት ጋንታ ኤርትራ ብ2689.6 ነጥብታት ቀዳመይቲ ኮይና ክትመርሕ ከላ፣ ሃገራውያን ጋንታታት ደቡብ ኣፍሪቃን ሞሮኮን ከኣ ብ1331.6፣ ብ1216 ካልኣይትን ሳልሰይትን ኮይነን ይስዕባ። ኣብ ደረጃ ዓለም ሃገራዊት ጋንታ ኤርትራ ብተመሳሳሊ ነጥቢ መበል 24 ደረጃ ትርከብ። ኣኽሊሉ ኣረፋይነ ብሉጽ ውጽኢት ናይ ጋንትኡ ኣመዝጊቡ። ኣኽሊሉ ኣረፋይነ ኣብ ቀዳማይ መድረኽ ዙር ሎየር ኤቸር ተሳቲፉ ብሉጽ ግዜን ውጽኢትን ናይ ጋንትኡ ኣመዝጊቡ። ኣኽሊሉ ኣረፋይነ ኣብዛ ናይ ሎሚ ቀዳሚት መድረኽ ውድድር 183 ኪሎ ሜተር ኣብ ዝሸፈነት ውድድር እዩ መበል 68 ደረጃ ሒዙ ውድድሩ ብሰላም ዛዚሙ። ፍልልይ ናይ ኣኽሊሉ ካብ መራሒ ናይ 7 ካልኢታት ጥራይ እዩ። ኣብዛ ዕለት ንኣኽሊሉ ዝቐደመ ኣባል ጋንታ ኢንተርማች የለን። ኩሎም ተቐዳደምቲ ናይዛ ጋንታ ብድሕሪኡ እዮም ኣትዮም። ደቂ ጋንትኡ መበል 99፣ 101፣ 112፣ 124፣ 133 ብምዃን እዮም ግዜን ደረጃን ከሲሮም ኣትዮም። ኣብ ዝቕጽል መድረኻት ዓወት ነዚ ትስፉው ተቐዳዳማይ ንምነ። ደገፍቲ ሜሲን ሮናልዶን በዓለ ዓብዱላሂ ይዕረቑ ኣለዉ። ህዝቢ ዓለም ሙሉእ ኣብ ክልተ ዝመቐሉ ናይዚ ክፍለ ዘመን ከዋኽብቲ ኣርጀንቲናዊ ሊዮነል ሜሲን ፖርቱጋላዊ ክርስቲያኖ ሮናልዶን እዮም። እዞም ንከባቢ 20 ዓመታት ኣብ ኩዕሶ እግሪ ብምንጋስ ማንም ተጻዋታይ ክደግሞ ዘሸግር ዓብላልነት ወሪቖም ዝሓልፉ ዘለዉ ከዋኽብቲ ዘመንና ምንጪ ርሱን ዘይዓርፍ ክትዕ ኩዕሶ እግሪ ዓለም እዮም። ብሰንኮም ከኣ ዝጻወቱለን ጋንታታት ከይተረፋ ዝልክም ክትዕ እዩ ዝካየድ። ማንም ደጋፊ ሮናልዶ ንባርሴሎና ክድግፍ ዘይትጽበዮ ነገር እዩ። ደጋፊ ሜሲ ከኣ ብተመሳሳሊ ንማንቸስተር ዩናይትድ ወይ ከኣ ሪያል ማድሪድ ክድግፍ ብዙሕ ኣይረኣን እዩ። እዚ ግን 100 ካብ 100 ልክዕ እዩ ማለት ኣይኮነን። ገለገለ ደገፍቲ ባርሴሎና ክንሶም ሕልፊ ሜሲ ንሮናልዶ ዘድንቑ ኣለዉ። ገለገለ ከኣ ብተመሳሳሊ ኣፍቀርቲ ሜሲ ኮይኖም ንማድሪድ ዝድግፉ ብዙሓት ኣለዉ። ኣብዚ ሰሙን ድሕሪ ዝተኻየደ ጸወታ ኣልሂላልን ኣልነስርን ግን ደገፍቲ ሜሲን ሮናልዶን ንሓንቲ መዓልቲ ዝተዓርቁሉ ሰብ ተረኺቡ ኣሎ። ዓሊ ዓብዱላሂ ዝተባህለ ተጻዋታይ እዩ። ዓሊ ዓብዱላሂ ማለት ተኸላኻሊ ሃገራዊት ጋንታ ስዑዲ ዓረብን ጋንታ ኣልሂላልን እዩ። እዚ ተጻዋታይ ብቐጢን ጠባዩ ዝፍለጥ ተጻዋታይ እዩ። ይኹን እምበር ብሰንኪ ኣብ ትሑት ሊግ ምጽዋቱ ናይ ዕግርግር ዝንኡ ናብ ዓለም ሙሉእ ክበጽሕ ግዜ ወሲዱሉ እዩ። ከም በዓል ፔፐን ራሞስን ቀልጢፉ ዝፍለጠሉ ዕድል ኣይገበረን ጸኒሑ። ሕጂ ግን ክርስቲያኖ ሮናልዶ ናብ ዓዱ ብምኻድ ከም ዝፍለጥ ገይሩ ኣሎ። ኣብ ዝሓለፈ ግጥም ኣልነስርን ሂላልን ክርስቲያኖ ሮናልዶ ንሓደ ቁጽሪ 5 ማልያ ዝለበሰ ተጻዋታይ ብኹርናዕ ኢዱ ኣፍ ልቡ ክነፍሕ ተራእዩ ነይሩ። እቲ ፈንጠርጠር ክብል ዝጸንሐ ተጻዋታይ ከኣ ኣይጸንሐን፣ መሬት ጥዒሙ ክፋሕስ ጀመረ። ኣብቲ እዋን ተግባር ሮናልዶ ዝረኣዩ ሰባት ነቲ ፖርቱጋላዊ ኣብ ምሽዳድን መዕገርገሪ ኮይኑ ኣብ ምባልን እዮም ተጸሚዶም። ሮናልዶ ድሕሪ እዛ ፍጻሜ ብቐጥታ እዩ ብቀይሕ ካርድ ካብ ሜዳ ተባሪሩ። ሎሚ መዓልቲ ግን ሙሉእ ህዝቢ ዓለም ኣብ መራኸቢ ብዙሃን ነዛ ናይ ሮናልዶ ጉዳይ ደጋጊሙ ክዘራረበላ ውዒሉ ኣሎ። ኩሉ ሰብ ኣብዛ ሰዓት ግርም ገበሮ፣ እዚ ኸማን ክውሕዶ፣ ንሓያል ሓያል ኣለዎ ክብል ይውዒሉ። ምኽንያቱ እንተበልካስ ዓሊ ዓብዱላሂ ዘይተንከፎ ተጻዋታይ የለን። ንኩሎም እቶም ምስ ሃገራዊት ጋንታ ስዑዲ ዓረብ ኮይኑ ዝረኸቦም ሓያላት ተጻወትቲ ዓለም ንኩሎም ተናኺፍዎምን ሃሪምዎምን እዩ። ካብዚ ኩሉ ብፍሉይ ከኣ ናይ ሜሲ ፍልይ ዝበለት ነይራ። ኣቐዲሙ ግን እዚ ተጻዋታይ ንደቡብ ኮርያዊ ሶን ርእሱ መንጭጩ ኣሳቒዎ ነይሩ። ሶን ግን ዋላ ሓንቲ ይበለን። ኣሕሊፉ ይፍጠረልካ ጥራይ እዩ ረጊምዎ። ዓሊ ዓብዱላሂ ንፖላንዳዊ ሌዋንዶውስኪ እውን ተኺብዎ ነይሩ። ሌዋ ኸኣ ውስ እኳ እንተበሎ፣ ከምቲ ናቱ ግን ኣይሃረሞን። ኣፈራሪሁ ጥራይ ሰዲድዎ። እታ ዝቐጸለት ሎሚ ንደገፍቲ ሜሲን ሮናልዶን ዝዓረቐት ጉዳይ ግን ተሰኒዳ ዝጸንሐት ናይ ዋንጫ ዓለም ክስተት እያ። ኣብ ግጥም ኣርጀንቲናን ስዑዲ ዓረብን እዚ ተጻዋታይን ሜሲን ተራኺቦም ነይሮም። መቸም ከም ርክብ ኣርጀንቲናን ስዑዲ ዓረብን ገይሩ ንስዑዲ ዓረባውያን ዘሐጎሰ ክስተት ኣይነበረን። ሃገር ምልእቲ እያ ተጸሊላ። ኣብ ስዑዲ ዓረብ ሙሉእ ዝነበረ ፌስታን ድግስን ፍሉይ እዩ ነይሩ። ሰለስተ መዓልታት ናይ ሓጎስ መዓልታት እዩ መንግስቲ ስዑዲ ዓረብ ኣዊጁ። ዓሊ ዓብዱላሂ ኸኣ ሓደ ካብቶም ምስ ሜሲ ብምራኸቡ ተሓጒሱ ሓጎሱ ምጻር ዝሰኣነ ተጻዋታይ እዩ። እንተኾነ ሓጎሱ ንሜሲ ብምህራምን ብምጽራፍን እዩ ክገልጽ ፈቲኑ። ሜሲ ኣብቲ ግዜ ዋላ ሓንቲ ኣይመለሰሉን። ጥዑይ ድዩ ጽሉል ብዝመስል ኣጣምታ እዩ ገዲፍዎ ከይዱ። ሕጂ ግን ዓብዱላሂ መስኪናይ ኣብ ዓይኒ ሮናልዶ ኣትዩ። ሮናልዶ ኸኣ ኣላታን የብላን ኩርናዕ ኢዱ ኣዕሊብሉ። ብዙሓት ሓካይም ንኣተሃራርማ ሮናልዶ ማዕበስቲ ልቢ ከስዕብ ዝኽእል ሓደገኛ እዩ ኢሎም እኳ ገሊጾም እንተነበሩ፣ ሎሚ ግን ልቢ ኩሎም ደገፍቲ ሜሲን ሮናልዶን ብሓጎስ ክዘላ ውዒለን ኣለዋ። ዓሊ ዓብዱላሂ ንሓንቲ መዓልቲ ንደገፍቲ ሜሲን ሮናልዶን ዓሪቕዎም ውዒሉ ኣሎ። "The enemy of my enemy is my friend" ኮይኑ ውዒሉ ንብለኩም። ሊቨርፑል ብጉዳይ እቲ ኣዒንቲ ዓበይቲ ክለባት ስሒቡ ዘሎን ኣብ ምንዋሕ ሓድሽ ውዕል ከተእምኖ ዘይከኣለትን ዘላ ኮሎምቢያዊ ኣከፋፋሊኣ ሉዊስ ዲያዝ ኣብ ሻቕሎት ኣትያ ኣላ። ሊቨርፑል ነዚ ናይ ክንፊ ተጻዋታይ ሓድሽ ውዕል ከም ዘቐረበትሉ ዝፍለጥ ኮይኑ፣ እንተኾነ ዲያዝ ውዕሉ ከናውሕ ዝኾነ ተበግሶ ኣየርኣየን። ዝሓለፈ መዓልታት ሉዊስ ዲያዝ ምስ ወኪሉ ሮይ ኮስታ ተራኺቡ ብዛዕባ መጻኢኡ ተዘራሪቦም ምንባሮም ይዝከር። ዲያዝ ምስ ሊቨርፑል ዘለዎ ውዕል ከብቅዕ 3 ዓመት ዝተርፎ ኮይኑ፣ ንሊቨርፑል ስግኣት ኮይንዋ ዘሎ ግን ኣዒንቲ ዓበይቲ ክለባት ኤውሮጳ ዓሪፍዎ ምህላው እዩ። ክለባት ባርሴሎናን ፒኤስጂን ነዚ ብሊቨርፑል 75 ሚልዮን ፓውንድ ዝትመን መንእሰይ ንምፍራም ዝለዓለ ድላይ ኣርእየን ዝበሃላ ክለባት እየን። ናይ ቅድም ኣከፋፋሊ ሊቨርፑል ዳኒ ማርፊ ድሕሪ ናይ ኩዕሶ እግሪ ህይወቱ ዝነበረ ናይ ሓሽሽ ድሕረ ባይትኡ ብምግላጹ፣ ብዙሓት ኣካላት ስፖርት ነዚ ተጻዋታይ ነበር ኣድናቖቶምን ደገፎምን ይገልጹ ኣለዉ። ኣብ ዝሓለፈ መዓልታት ኣብ ዳን ሂዝ ፖድካስት ወዲ 47 ዓመት ዳኒ ማርፊ ኣብ ዝገበሮ ቃለ መጠይቕ፣ ድሕሪ ካብ ኩዕሶ እግሪ ጫምኡ ምስቃሉ ኮካይን ዝተባህለ ዕጸ ፋርስ ይጥቀም ምንባሩ ገሊጹ ነይሩ። ማርፊ ናብዚ ወልፊ ዘእተዎ ነገር ምስ በዓልቲ ቤቱ ድሕሪ ምፍትሑን ቁጠባዊ ናብርኡ ምስ ጎደለ ምዃኑ ገሊጹ ነይሩ። ሓደ እዋን ኮካይን፣ ዊድ ዝርከቦ ዝተፈላለየ ዕጸ ፋርስ ይወስድ ነይረ። ብዘይ ኣልኮላዊ መስተ እውን ዘይድቅስ ዓይነት ሰብ እየ ነይረ። ወልፊ ናይ መስተ ኣይነበረንን። ወረ ሓንሳብ ሓንሳብ ንዘይሰትዮ እየ ቀዲሐዮ ኮፍ ዝብል ነይረ ክብል ይገልጽ። ብተወሳኺ ማርፊ ንግዜኡ እውን ኮካይን ተወሊፈ ነይረ። ዝኾነ ስምዒት ዘይፈጥር ክንሱ ብዘይ ብኡ ክጓዓዝ ኣብ ዘይክእለሉ ደረጃ በጺሐ ነይረ። ምስ ነብሰይ ብዙሕ ሽግር ከለኒ ሰባት ክፈርድ ጀሚረ። እዚ ገለ ካብቲ ጽልዋ ናይቲ ሓሽሽ እዩ። ሕጂ ግን ተገላጊለ ኣብ ዝበለጸ ግዜ ኣለኹ ክብል ገሊጹ። ብድሕሪ እዚ ዜና ብዙሓት ስድራ ቤት ስፖርት ንማርፊ ደገፎምን ነዚ ዝኸበደ ግዜ ናይ ህይወቱ ዘካፋለሉ ትብዓትን ኣድናቖትን ገሊጾምሉ ኣለዉ። ዝኸበርኩም ተኸታተልትና፣ ናይ ሎሚ መደብና ነዚ ይመስል። ኣብ ዝቕጽል መደብና የራኽበና። ሰሰናዩ። ሲኔማ ሰመረ።